ሰላማት፣ ከመይ ኣለኹም ኩልኹም? ብፍላይ ድማ ኣብ ሆላንድን ኣብ ቤልጁምን ትቕመጡ ኤርትራውያን። እዚ ናይ ሎሚ ጻውዒት ዘቕርብ ዘለኹ 7 ጉንበት ዝመጽእ ዘሎ ሰንበት ዓብዪ ዋዕላ፣ ኣኼባ፣ ውራይ ከም ዘለና ክዕድመኩም ኢለ እየ። ብፍላይ እቶም ኣብ ሆላንድን ቤልጁምን ትቕመጡ ብቐንዲ ምልከተኩም ስለ ዝኾነ፣ ይምልከተና ስለ ዝኾነ፣ ካልኦት ግዜ ዘለኩም ክትመጹና ድማ መርሓባ ንብል። እዚ ጻውዒት ዘቕርብ ዘለኹ ብሽም እታ ኣሰናዳኢት ኮሚሽን ነዚ ጉዳይ እዚ ኣገዳሲ ምዃኑ ክገልጽ ስለ ዝተወከሰትኒ፣ ስለ ዝኣመንናሉ ኩልና እገብሮ ዘለኹ ጻውዒት እዩ። እዚ ጻውዒት እዚ ታሪኻዊ እዩ ንብለሉ ምኽንያት ኣሎ። መዛዘምን መቐጸልታን ናይቲ ሓሙስ 13 ሚያዝያ ዘካየድናዮ፣ ኣብ ፌልዶቨን ዘካየድናዮ ጥምጥም ምስ ህግደፍ ናቱ መዛዘሚ ስለ ዝኾነ እዩ። ንሕና ነዚ ኣኼባ ነዳሉ ዘለና ንሓደ ድርባይ ዝኾነ ግዜኡ ዘሕለፈ ስርዓት ንምቅዋም ጥራይ ኣይኮነን። ንሱ ንእግረ መገድና ኢና ንገብሮ። ንሕና ግን ከም ሆላንድ ንሃሉ ዋላ ኣብ ካልእ ዓለም ንሃሉ ከም ዜጋታት ከም መበቆልና ኤርትራውያን ዝኾንና ኩልና ንሃገርና ኪነው እዚ ስርዓት እዚ ኪነው ህግደፍ ክንሓስብ ስለ ዘለና እዩ። እዚ ማለት ግን ብዛዕባ ኤርትራ ጥራይ ኣብቲ ሃገርና ዝግበር ዘሎ ጥራይ ምሕሳብ ዘይኮነስ ብቐንዱ ኣብ ሆላንድን ኣብዚ ከባቢናን ንዘሎ ኩነታት ድማ ኣብ ትሕቲ ናትና ቁጽጽርን ምምሕዳርን ጌርና እንታይ ንግበር ንበሃለሉ ግቡእ ስለ ዘለና እዩ። ታሪኻዊ እዩ፣ ምኽንያቱ እዚ ኣኼባ ክብርናን ሓድነትናን ከመይ ጌርና ከም ንመልስ ንዘራረበሉ መዓልቲ እዩ። ኣብዚ መጺና ዘለና ኤርትራውያን ኣብ ብዝተፈላለየ መገዲ ብስደትን ብውርደትን ዝመጻና ኢና። ተሸቑሪርና ንነብር ዝነበርናን ሕጂ እውን ዘለናን ኢና። እወ መንእሰያትና እቶም ኣብ ገዝኦም ኮፍ ኢሎም ጣዕሚ ናይ ስድርኦምን ናይ ጎረባብቶምን ናይ ዓዶምን ከስተማቕሩ ዘለዎም መንእሰያት ሎሚ ፈቐዶ ባሕርን ፈቐዶ በረኻን ኣብ ዓዲ ጓና ተዋሪዶም ኣብዚ ዝበጽሑ እዮም። እዚኦም ልክዕ እዩ ወረቐት ፍቓድ ረኺቦም ገዛ ተዋሂቦም ኮፍ ምስ በሉ ኩሉ ጸልማት ኮይንዎም ጋን ዝኾኖም ዝርከብዎም እዮም። ኤርትራውያን ተባዓት እዮም፣ ግን ገለ ንግበር በሃልቲ ኢና። ስለዚ ገለ ንግበር እንብለሉ መዓልቲ እዩ። ብዙሓት ኣብዚ በጺሕና ዘለና ሕጂ ኸ እንታይ ክንገብር ኣለና? ንሃገርና ዝኸውን ዝጠቅም ንዓና ኣብዚ ዘሎ እንታይ ክንገብር ኣለና ንብል ኢና። ተበሳጪና፣ ገዛ ዓጺና፣ ተሸቑሪርና ንበሳጨወሉ ግዜ ሓሊፉ እዩ። ስለዚ ኩልና ኣብዚ ኣኼባ ንርከብ ሰባት ንመጻኢ ነንሕድሕድና ከመይ ጌርና ተሓቋቒፍና ሓደ ነገር ንገብር፣ ነዚ ዓድናን ገዛናን ዓብሊሉ ምእታው ከሊኡና ዘሎ ስርዓት ድማ ብዓቕምና ኣብዚ ብኸመይ ጌርና ዝደለዮ ከም ዘይረክብ ክንገብሮ፣ ዜጋታትና ድማ ብሰላም ብዘይ ምሽቑራር ኣብዚ ሆላንድ ከመይ ገይሮም ከም ዝነብሩ ንማኸረሉ መዓልቲ እዩ። መንእሰያትና ብሞራልን ብጥዕናን ትምህርትን ስልጠናን ሞያን ከጥርዩ ንዝሕግዙ መደባት ነውጻሉ መዓልቲ እዩ። ብጽምዋን ብሰብ ምስኣንን ዝሳቐዩ መንእሰያት ኤርትራውያን ኣብ ሆላንድ ዘለዉ ምስ ካልኦት ኤርትራውያን ዝራኸቡሉን ሞራል ዝሰንቁሉን መዓልቲ ክንገብሮ ኢና። ነንሕድሕድና ኣስማትናን ኣድራሻናን ተቐያይርና ንጽቡቕን ንሕማቕን ክንዛረብ ንተኣኻኸበሉ መዓልቲ እዩ። ሰብ ጸጋ ትምህርቲ ዝኾኑ ምሁራትን ሰብ ጸጋ ገንዘብ ዝኾኑ ሰባትን ነቶም ነዚ ጸጋ ዘይረኸቡ ብኸመይ ገይሮም ክሕግዝዎም ይኽእሉ መደባት ነውጽኣሉ መዓልቲ እዩ። ልዕሊ ኩሉ ድማ ኩልና ኣብ ትሕቲ ዝተፈላለና ውድባትን ማሕበራትን ዝጸናሕና ዘለና ድማ ኣብ ትሕቲ ሓደ ማሕበር ኤኮ ዝተብሃለ ሓቢርና ንሰርሕ ከም ዘለናን ከም ዝጸናሕናን ንነዊሕ እዋን ንህዝቢ ነበስረሉ መዓልቲ እዩ። መድረኽና ናይ ኩሎም ኤርትራውያን ኣብ ሆላንድን ቤልጁምን ዘለና ንዝኾነ ማሕበራዊን ፖለቲካዊን ስራሕ ኣብ ትሕቲ ኤኮ ኮይንና ክነሰላስሎ ንኽእል ኢና ኢልና ንኣምን ሰባት ኩልና ተጠርኒፍና ኣለና። ዝተረፈና የለን። ዝኾነ ማሕበር ውድብ ኣይተረፈን። ብሓንቲ መዓልቲ ዝገበርናዮ ኣይኮነን፣ ናይ ነዊሕ ዓመታት ዝሰርሓናሉ እዩ። ስለዚ እዚ ድማ ንህዝቢ ከም መድረኽ ነበስረሉ መዓልቲ እዩ። እዚ ጥራይ ኣይኮነን፣ ወጻእተኛታት ካብ መንግስትን ካብ ዩኒቨርሲቲን ካብ ትካላት ግብረ ሰናያትን ንመንእሰያትና ሓበሬታ ክህቡ ድማ ዓዲምና፣ ሽዑ መዓልቲ ሓበሬታ ዝወሃበሉ እዩ። ንትምህርቲ፣ ንስልጠና እንታይ ክንገብር ኣለና ዝብል ኤርትራውያን ዝራኸብሉ መዓልቲ እዩ፣ ሽዑ መዓልቲ። እምበኣር ሕጂ ኩሉ ተቐሪቡ ንጽበየኩም ኣለና። እዚ መዓልቲ እዚ ናይ ፈንጠዝያ፣ ናይ ሳዕስዒት ኣይኮነን። ሳዕስዒት ግን ኣለና። ንግፍ ንግፍ ክነብል ኢና። ወኒ ዘዘለዓሎ ክትስእ እዩ። ግን እቲ ቀንዲ ቁም ነገሩ እዚ ክነግረኩም ዝጸናሕኩ እዩ። ከይንጠሚ፣ ከይንጸምእ ፈኲስ መስተን ፈኲስ መግብን ኣለና። መእተዊ ነጻ እዩ። ዝኾነ ሰብ ዝኸፍሎ ነገር የለን። ኣብኡ ዝደለየ ሰብ ወፈያ ክገብር ክንሓትት ኢና። ዓቕሙ ዘፍቀዶ ድማ ንገብር። በዛ ኣጋጣሚ ግን ኩሉ ተቐሪቡ ኣሎ፣ ኩሉ ሰብ ይጽበየና ኣሎ። እዚ መድረኽ ዘጠለቦ እዩ ዝበልኩሉ ምኽንያት ሓደ ኣብዚ ነጥቢ እዚ ድማ ሓደ ኣገዳሲ ነገር ኣሎ። ካብ ሙሉእ ዓለም እዛ ናይ 13 ሚያዝያ ናይ ሓሙስ ፍጻሜ ምስ ጀመረት፣ ካብ ሙሉእ ዓለም እንታይ ገንዘብ የድልየኩም፣ እንታይ ሓገዝ የድልየኩም እንዳበለ ኤርትራዊ ዘበለ ኩሉ ካብ ሙሉእ ዓለም እንዳደወሉ ገንዘብ ኣዋጺኦም ይሰዱልና ኣለዉ። ሞራል ይህቡና ኣለዉ። እንታይ ጎዲሉኩም ይብሉና ኣለዉ። ባዕረይ እዛ ኣኼባ ገዛና ንውዕለሉ መዓልቲ ኣይኮነን፣ ነብኩረሉ መዓልቲ ኣይኮነን። ዝገደፍና ገዲፍና ንምጻእ። ካብ ንግሆ ሰዓት 10 ዝጀመረ ክሳብ ፍርቂ ለይቲ ዝኸይድ መዓልቲ እዩ። ምጹ፣ ኣብ ዝኾነ ካብዚኣ ከይትቦኽሩ የዘኻኽረኩም። ኩሉ መንእሰይ ተቐሪቡ ኣሎ። እንታይ ክንገብር? ምርሑና፣ ሓብሩና ዝብል መንእሰይ ኣፍሮታትን ሰብ ቀላጽምን እንታይ ንግበር ይብሉ ኣለዉ። እቶም ናይ ቀደም ተጋደልትን ዘይተጋደልትን ብምኽርን ብገንዘብን ብግዜን እንታይ ክንሕግዘኩም እንዳበሉ ኣብኡ ኣለዉ። ወጻእተኛታት ዝኾኑ ዲሞክራሲያውያን ምኽርን ደገፍን እንታይ ክንህበኩም፣ እንታይ ክንልግሰልኩም ይብሉና ኣለዉ። ካብ ሙሉእ ዓለም ገንዘብ የዋጽኡ ኣለዉ። ፈላጣትን ክኢላታትን ንሆላንድ ከም ከብዲ ኢዶም ዘዋልዱ መንእሰያት፣ መእተዊኡን መውጽኢኡን ዝፈልጡ መንእሰያትና እንታይ ክንሕግዝ ይብሉና ኣለዉ። ህግደፍ ሰንከልከል ይብል ኣሎ ኣብ ሆላንድ። እቲ ኤምባሲ ብሕጊ ክሰስ ኣሎ። ንሕና ኣይኮና ንኸሶ ዘለና። ዘይሕጋዊ ተግባራት ክፍጽም ይክሰስ ኣሎ፣ ሰንከልከል ይብል ኣሎ። እቲ ኣብ ልዕሊ ኤርትራውያን ዝገብሮ ዝነበረ ጸቕጢ ሕጂ ክበንን እዩ፣ ኣይህሉን እዩ። ስለዚ ኩሉ ኩነታት በሲሉልና ኣሎ። ንመን ኢና ንጽበ? ንሕና ሓድነትና ካብ ተረጋገጸ፣ ብሄራትናን ኣውራጃታትናን ሃይማኖታትናን ብሓደ ንስራሕ ኢልና ኣብዛ ኣኼባ ኣለና። ክሳብ ሎሚ ናይ ሆላንድ መለለዪ ኮይኑ ዝነበረ እዚ እዩ። እምበኣረይ ኩሉ ተቐሪቡ ካብ ሃለወ፣ ሽዓ መዓልቲ መጺና ነናትና ሓሳብ ንገብረሉን ንመያየጠሉን ይኹን። መብጽዓ ድማ ንኣትወሉ መዓልቲ ይኹን። ዝመጻና ሰባት ኣነ ብኸምዚ ክሕግዝ እየ፣ ኣድራሻይ እንሀለ፣ ሽመይ እንሀለ ንብለሉ መዓልቲ ክኸውን እዩ። ብሓደ እንተጠሚርና እዩ ሓድነትና። እሱ ምዃኑ ድማ ሓሙስ 13 ሚያዝያ ርኢናዮ። እምበኣር ኩሉ ካብ ተቐረበ፣ ንሕና ተመያይጥና እንታይ ንግበር ጥራይ ምባል ካብ ተረፈ፣ ከመይ ገይሩ ዘይታሪኻዊ ዘይከውን እዚ መዓልቲ? እንሀለ ፈረስ፣ እንሀለ ሜዳ። ሃየ ሰንበት የራኽበና። እቲ ቦታን ኣድራሻን ሕልፍ ኢለ ጠቕሰልኩም፣ ግን ቀንዲ ኣብ ዛንዳም እዩ፣ ኣብ ሆላንድ ዛንዳም። እቲ ፍሉይ ቦታ ግን ኣብ ብዙሕ ቦታ ኣብ ናይ ፌስቡክ ተጠቂዑ ስለ ዝኾነ ኣድራሻ ርኢኹም ምጹና። ዛንዳም ዕለት 7 ሰንበት የራኽበና። እዚ ወደሓንኩም፣ ክሳብ ሽዑ።